توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، والصلاة والسلام على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እነሆ እምበኣር ኣስተምህሮና ኣብ ናይ ኣልፍቅህ ልሙሰወር ዝብል ስእላዊ መግለጺ ናይ ፍቅሂ ዝብል ንነዊሕ ግዜ እነቕርቦ ዘለና፣ ወሊላሂ ልሓምዱ ወልሚና፣ ኣብቲ ናይ ሰላት ልጀማዓ ኣብኡ ኢና ዘለና። ሰላት ልጀማዓ ኣገዳስነቱ ዋጅብ ምዃኑ፣ ከምኡ ድማኒ ጀማዓ ዝሰግዱ ሰባት ምስ ጀማዓ ክሰግዱ እንከለዉ እንታይ ዓይነት ኣገባብ ከማልኡ ከም ዘለዎም፣ ሰላት ልጀማዓ እንዳተሰገደ እንተ ደኣ ጸኒሑካ ድማ ኣብ ርኩዕ እንተ ደኣ ኣለዉ ብቐጥታ ኣብ ርኩዕ ክትኣቱ ከም ዘለካ፣ ኣብ ስጁድ እንተ ደኣ ኣርኪብካዮም እውን ብቐጥታ ኣብ ስጁድ ክትኣቱ ከም ዘለካ እምበር ደው ኢልካ ክትጽበይ ከም ዘይብልካ ዝብል ኩሉ ማለት ብዝርዝሩ ርኢና ማለት እዩ። ሎሚ እውን ኢንሻ ኣላህ ረቢ ይወፍቐና ብዛዕባ ሙሳበቀት ልኢማም ዝብል ክንርኢ ኢና ማለት እዩ። ክቡራት ኣሕዋት፣ ካብቲ ምስ ኢማም ክትሰግድ እንከለኻ ጥንቃቐ ክንገብረሉ ዘለና ሙሳበቀት ልኢማም፣ እዚ ካብቲ ክንጥንቀቐሉ ዘለና ዓቢ ጉዳይ እዩ። እዚኣ ካብቲ ኣገዳሲ ሙሂም ዝበሃል ነገር፣ ምስ ጀማዓ ክንሰግድ ከለና ሙሳበቀት ልኢማም ኣይፍቀድን እዩ። ብማዕና ክትቀዳደም ምስ ኢማም ርኩዕ እንዳገበረ ከሎ ወይ ቀዲምካዮ ትወርድ ወይ ማዕሪኡ ክትከይድ፣ እዚ ካብቲ ዘይፍቀድ እኳ ደኣ ሓራም ዝኾነሉ እዋናት እውን ኣሎ ማለት እዩ። ኣወለን እቲ መሽሩዕ እቲ ክኸውን ዘለዎ ምስ ጀማዓ እንተ ደኣ ትሰግድ ኣለኻ ኮይንካ፣ ኣልመሽሩዕ ሊልማእሙም ሙታበዓት ኢማሚሂ፣ እንተ ደኣ ንኢማም ተኸቲልካ ትሰግድ ኣለኻ ኮይንካ ጀማዓ፣ ኢማም ኣለካ፣ ንስኻ ድማ ተኸቲሎም ዝሰግዱ ማእሙሚን ይበሃሉ። እቶም ተኸቲሎሞ ዝሰግዱ ዘለዉ እቲ መሽሩዕ እቲ ክኸውን ዘለዎ ሙታበዓ እዩ። ብማዕና እንታይ ማለት እዩ ሙታበዓ? ብኣን የፍዓለ ልፍዕል ባዕደ ኢማሚሂ ሙባሸራ፣ ደድሕሪ እቲ ኢማም እናተኸተልካ ኢኻ ትገብር ማለት እዩ። ኢማም ኣላሁ ኣክበር ተይሉ ኣላሁ ኣክበር ትብል ተክቢረት ልእሕራም። ኢማም ናብ ርኩዕ ኣላሁ ኣክበር ኢሉ እንተ ደኣ ወሪዱ፣ ንስኻ ድማ ደድሕሪኡ ኣላሁ ኣክበር ኢልካ ትወርድ ማለት እዩ። ሰሚዐ ኣላሁ ሊመን ሓሚዳ እንተ ደኣ ኢሉ፣ ሰሚዐ ኣላሁ ሊመን ሓሚድ፣ ረበና ወለከ ልሓምድ ኢልካ ደው ትብል ማለት እዩ። እዚ እቲ መሽሩዕ እንታይ እዩ ክኸውን ዘለዎ? ሙታበዓ። እዚኣ እታ ትፍቀድ ሙታበዓ እያ ማለት እዩ። ሊቀውሊ ነቢይ ሰለላሁ ዐለይሂ ወሰለም፣ ነቢይና ሙሓመድ ዐለይሂ ሰላቱ ወሰላም እንታይ ኢሎም? ኢነማ ጁዒለ ልኢማሙ ሊዩእተመ ብሂ። ኢማም ተገይሩ ዘሎ እኮ ንዕኡ ተኸቲልካ ንኽትሰግድ፣ ሊዩእተማ ብሂ፣ ንኽትክተሎ እዩ። ኢማም ተባሂሉ ዘሎ ሊዩእተማ ብሂ፣ ንኽትክተሎ እዩ። ፈኢዛ ከበረ ፈከቢሩ፣ ኣላሁ ኣክበር ተይሉ ኣላሁ ኣክበር ትብል። ወኢዛ ረከዐ ፈርከዑ፣ ርኩዕ ተገይሩ ድማኒ ርኩዕ ትገብር። ወኢዛ ሰጀደ ፈስጅዱ፣ ስጁድ ተገይሩ ድማኒ ስጁድ ትገብር። ኢዘን ኢነማ ጁዒለ ልኢማም ሊዩእተማ ብሂ፣ ኢማም ተገይሩ ዘሎ ኮኒ ንዕኡ ተኸቲልካ ንኽትሰርሕ ደኣ እምበሪ ንኢማም ንኽትቀዳደሞ ቀዲምካዮ ካብኡ ወይ ክትድንጉ እዚ ኣይፍቀድን እዩ። ንኢማም ክትቅድሞ ኣይፍቀድን እዩ። ንኢማም ካብኡ ደንጒኻ ክትከይድ ኣይፍቀድን እዩ። ንኢማም ማዕረ ማዕሪኡ ክትከይድ ኣይፍቀድን እዩ። እዘን ሰለስተ እዚአን እተን ዘይፍቀዳ ማለት እየን። ክትቅድሞ ኣይፍቀደካን እዩ። ካብኡ ጸቢቕካ ክትድንጒ ኣይፍቀደካን እዩ። ገሊኡ ኣሎ ኢማም ስብሓን ረቢየል ኣዕላ ኢሉ ተሲኡ ኣላሁ ኣክበር ኢሉ ሱረት ልፋቲሓ ጀሚሩ፣ እቲ ድማ ብኾይኑ ድማ ስጁድ ገይሩ ኣሎ። ላ፣ እዚ ይፍቀድን እዩ። ሙታበዓ፣ ሙታበዓ። ኢነማ ጁዒለ ልኢማም ሊዩእተማ ብሂ። ኢማም ተገይሩ ዘሎ እኮ ንኽትክተሎ እዩ። እሱ ሱረት ልፋቲሓ ቀርኣ ኣሎ፣ እስኻ ድማ ዱዓ እየ ዝገብር ዘለኹ። እስኻ ሕጂ ዱዓ ትገብሮ ዘለኻ ጌጋ እዩ። ንኢማም ክትክተል እምበር ዝግብኣካ፣ እስኻ ኣብ ስጁድ ኮይንካ፣ ንሱ ናብ ርኩዕ ይቀራረብ ኣሎ፣ እስኻ ጌና ዱዓ ትገብር ኣለኻ። ላላ፣ እዚ ኺላፍ ሱና እዩ። ነቢ ዓለይሂ ሰላቱ ወሰላም እንታይ ኢሎም? ኢነማ ጁዒለ ልኢማም ሊዩእተማ ብሂ፣ ንኽትክተሎ እዩ ተገይሩ ደሎ። ፈኢዛ ከበረ ፈከቢሩ፣ ኣላሁ ኣክበር ተኢሉ ምስኡ ተክቢር ትገብር። ወኢዛ ረከዐ ፈርከዑ፣ ርኩዕ ተገይሩ ድማ ምስኡ ርኩዕ ትገብር። ወኢዛ ሰጀዳ ፈስጅዱ፣ ስጁድ ተገይሩ ድማ ስጁድ ትገብር። እዚኣ እታ ሕጂ ምኽታል ማለት እያ። ትኽተሎ ኢኻ ደለኻ፣ ኣይቀደምካዮን፣ ካብኡ ድማ ኣይደንጎኻን ማለት እዩ። ሓደ እዚ ኣልመሽሩዕ ሊልማእሙም ሙታበዓ፣ እታ ሙታበዓ እታ ትፍቀድ እያ። ከምኡ ድማ ሙሳበቀት ልኢማም ሙሓረም፣ ንኢማም ቀቀዲምካዮ ክትከይድ ሓራም እዩ። ኢማም ደኣ ንምንታይ ድዩ ተገይሩ ደሎ? ርኩዕ ከይገበረ ከሎ ርኩዕ እንተ ደኣ ትቕድሙ ኮይንካ፣ ጌና ስጁድ ጸኒሑ ኣላሁ ኣክበር ኢሉ ጌና ደው ከይበለ ከሎ እስኻ ትቕድሞ እንተ ደኣ ኮይንካ፣ እዚ ሙሓረም እዩ፣ ሓራም እዩ። ጥንቃቐ የድሊ። ሰላት ከይድካ ምስ ጀማዓ ሰጊድካ ኣጅሪ ሒዝካ ክንዲ ትመጽእሲ ዘንቢ ትስከም ኣለኻ እንተ ደኣ ንኢማም ትቕድሞ ኮይንካ፣ ወይ ድማ ካብ ኢማም ኣጸቢቕካ ድማ ክትድንጉ የብልካን። ኢዘን ሙሳበቀት ልኢማም ሙሓረም እዩ፣ ሓራም እዩ። ወቀድ ሸደደ ፊሃ ኣነቢዩ ሰለላሁ ዐለይሂ ወሰለም፣ ረሱል ዐለይሂ ሰላቱ ወሰላም ሸደድ፣ ያዕኒ ኣጸቢቖም ነዚ ጉዳይ እዚ ኣጠንቂቖም እዮም። ፈቃል ኣማ የኽሻ ኣሓዱኩም ኢዛ ረፈዐ ረእሰሁ ቀብለ ልኢማም ኣን የጅዓለ ላሁ ረእሰሁ ረእሰ ሒማር። ሓደ ሰብ ስኒ ኣይፈርሕን ድዩ ኢሎም። ኣማ የኽሻ፣ ኣይፈርሕን ድዩ ሓደ ሰብ? ኢዛ ረፈዐ ረእሰሁ ቀብለ ልኢማም፣ ኢማም ገና ርእሱ ከየቕንዐ ከሎስ ንስኻ ርእስኻ ከተቕንዕ፣ ኣን የጅዓለ ላሁ ረእሰሁ ረእሰ ሒማር። ሹፍ፣ ረበል ዓለሚን ሲ ርእስኻ ናብ ርእሲ ናይ ኣድጊ ከይቅይረልካ፣ ከይቅይሮስ ኣይትፈርሕን ዲኻ ኢሎም። ኢዛ ረፈዐ ረእሰሁ ቀብለ ልኢማም፣ ቅድሚ ኢማም እንተ ደኣ ኣቐዲምካ እንተ ደኣ ትልዕል እንተ ደኣ ኮይንካ፣ እዚ ረበል ዓለሚን የጅዓለ ላሁ ረእሰሁ ረእሰ ሒማር። ናብ ናይ ኣድጊ ርእሲ ከይቅየር ርእስኻስ ኣይትፈርሕን ዲኻ? ብማዕና የውመል ቅያማ ዕቓብ ከም ደለዎ፣ ሓታ እውን ከምታ ኣብታ ሓዲስ መጺኣ ዘላ እውን እንተ ደኣ ከም ደላታ እንተ ደኣ ፈሲርና፣ ኣብ ኣዱንያ እውን ሓደገኛ እዩ ማለት እዩ። ኣው የጅዓለ ላሁ ሱረተሁ ሱረተ ሒማር፣ ቅርጽኻ ቅርጺ ናይ ኣድጊ ከይከውን ኣይትፈርሕን ዲኻ? ኢሎም ነቢ ዓለይሂ ሰላቱ ወሰላም ሸደድ ኣጠንቂቖም፣ ብርቱዕ ዝኾነ ምጥንቃቕ፣ ሙሳበቀት ልኢማም፣ ንኢማም ከይትቕድሞ ክትጥንቀቕ ኣለካ ማለት እዩ። ኢዘን እታ ትፍቀድ እንቲኣ ደድሕሪ ኢማም ክትከይድ፣ ሙታበዓ። እታ ደይ ትፍቀድ ከኒ ክትቅድሞ፣ እታ ደይ ትፍቀድ ሳልሰይቲ ድማ ካብኡ ጸቢቕካ ክትድንጉ ማለት እዩ። ላኪን እንታይ ይብሉ ብዚ? መን ሰበቀ ኢማመሁ ሳህየን ወጀበ ዓለይሂ ኣን የርጀዐ ፈዩታቢዐሁ። ላኪን ብጌጋ ኢማም ኣላሁ ኣክበር ኢሉ ናብ ርኩዕ ከይዱስ ንስኻ ስጁድ መሲሉካ ብቐፍላ ጸኒሕካ ስጁድ ጌርካ። ሕጂ ሙባሽር ምስ ፈለጥካ ብድድ ኢልካ ኣብ ርኩዕ ትኣቱ። እዚ እቲ ክኸውን ደለዎ ማለት እዩ። መን ሰበቀ ኢማመሁ ሳህየን ብምርሳዕ እንተ ደኣ ኮይኑ ወጀበ ዓለይሂ ኣን የርጅዕ ፈዩታቢዐሁ፣ ምልስ ኢልካ ነቲ ኢማም ክትክተሎ እዩ ደለካ ማለት እዩ። ነዓም፣ እዚ ምስቲ ናይ ኢማም ዝምልከት ክትጥንቀቐሉ ዘለካ፣ ማዕረ ማዕሪኡ ክትከይድ የብልካን፣ ክትቅድሞ የብልካን። እዘን ክልተ እተን ደይፍቀዳ ማለት እዩ። ማዕሪኡ ክትከይድ የብልካን፣ ክትቅድሞ የብልካን፣ ከምኡ ድማ ኣጸቢቕካ ድማ ክትድሕር የብልካን። ንሱ ደው ኢሉ እንዳቀርአ ከሎ ንስኻ ጌና ኣብ ስጁድ ኮንካ ዱዓ ትገብር፣ እዚ ኣይፍቀድን እዩ። እንታይ ደኣ እዩ ዝፍቀድ? ሙታበዓ። ኢዛ ከበር ፈከቢር ወኢዛ ረከዐ ፈርከዑ፣ እዚ እቲ ክኸውን ዘለዎ ማለት እዩ። ጠይብ፣ እምበኣር ካብቲ ተወሳኺ ናይ ሎም መዓልቲ ኣስተምህሮና ንወስዶ ድማ ምስ ናይ ፍቅህ ድምልከት ሰላት ኣልመሪድ ማለት እዩ። ናይ ዝሓመመ ሰብ ኣብ ዓራት ደቂሱ ዘሎ ወይ ከምዚ መጉዳእቲ ናይ እግሪ መስበርቲ ድዩ ደጋጠሞ ሰብ፣ እዚኣቶም ከኒ ሰላት ኣስሓብ ኣልኣዕዛር ይበሃሉ፣ ዑዝሪ ደለዎም። ሰላት ኣልመሪድ ድሓመመ ሰብ፣ የልዘሙ ኣልመሪዱ ኣን ዩኣዲ ሰላት ዓላ ቀድሪ እስቲጣዓትሂ። ዝሓመመ ሰብ ዓላ ቀድሪ እስቲጣዓትሂ ክሰግድ እዩ ዘለዎ። ሓሚሙ እንድዩ ካላስ ኢልካ ካብ ሰላት ደው ኣይትብልን ኢኻ። ኣብ ኣዱንያ እንድሕር ኣለኻ፣ ሩሕካ ኣብ ጀሰድካ እንተ ደኣ ኣላ ኮይና፣ ሰላት ጠጠው ኣይትብልን ኢኻ። እሞ ሓሚሙ እንድዩ ከመይ ገይሩ? በታ ዘለዋ፣ በታ ክእለቱ፣ የልዘም ኣልመሪድ ኣን ዩኣዲ ሰላት ዓላ ቀድሪ እስቲጣዓቲ፣ በታ ትከኣሎሲ ክሰግድ ኣለዎ። ፈኢን ካነ የስተጢዕ ኣዳኣሃ ከሰሒሕ ለዚመሁ ዛሊክ። ሓሚሙ ኣሎ፣ ኩሉ ዝሓመመ ብዓራት ደቂሱ ማለት ኣይኮነን። ጥዕና የብሉን፣ ሓሚሙ ኣሎ፣ ኻላስ መስጊድ ክኸይድ ክእለት ዘይብሉ እንተ ደኣ ኮይኑ፣ ኣብ ገዛ እውን እንተ ደኣ ኮይኑ፣ ከምታ ጉቡኣ ገይሩ፣ ከምቲ ጥዑይ ሰብ ርኩዑ ስጁዱ እንዳገበረ ይሰግዳ ማለት እዩ። ወኢን ካነ ላ የስተጢዕ፣ እንተ ደኣ ዘይክእል ኮይኑ ኸ፣ ፈቢሓሰብ ቁድረትሂ፣ ከምታ ዝኽእላ። ርኢኻ፣ ከምታ ዝኽእላ ደኣ እምበር፣ ኻላስ ሰላት ደሓን ንስኻ ደኣ ማዕዙር እንዲኻ፣ ነጃሳ ኣለዎ እንድዩ፣ ወይ መን ክቕይረሉ ኢልካ፣ ሰላት ዑዝር ድበሃል የለን ማለት እዩ። ነዓም፣ ሓይ እንዲኻ ደለኻ፣ ብህይወትካ ኣለኻ፣ ሩሕካ ኣብ ጀሰድካ ኣላ፣ እወ፣ ሰላት ላ ተስቁጥ። ኢዘን ፈየጅቡ ዓለ ልመሪድ ኣሰላት ቃኢመን፣ ድሓመመ ሰብ ደው ኢሉ ክሰግድ ይግብኦ እዩ፣ ኢን ቀዲረ ዓለ ልቅያም፣ እንተ ደኣ ድኽእል ኮይኑ። ፈኢን ለም የስተጢዕ ኣልቅያም፣ እንተ ደኣ ዘይክኢሉ ደው ኢሉ ክሰግድ ከኒ፣ ፈኢነሁ ዩሰሊ ቃዒደን፣ ኮፍ ኢሉ ይሰግድ። ፈኢን ለም የስተጢዕ ኣልቁዑድ፣ ኮፍ ኢሉ ክሰግድ ከተዘይክኢሉ ኸኒ፣ ፈኢነሁ ዩሰሊ ዓላ ጀንቢሂ፣ ናብ ጎኒ፣ ናብ ሓደ ጎኑ፣ ንየማናይ እንተ ደኣ ድኽእል ኮይኑ፣ ንየማናይ ጎኑ፣ ናብታ ዝኽእላ ጎኑ ይሰግድ። ወየኩን ወጅሁሁ ኢለ ልቅብላ፣ ገጽካ ናብ ቅብላ ትገብር፣ ብዝተኸኣለካ መጠን ማለት እዩ። ፈኢን ለም የስተጢዕ ኣሰላት ዓላ ጀንቢሂ፣ እንተ ደኣ ብጎንኻ ኮይንካ ክትሰግድ እንተ ደኣ ዘይትኽእል ኮይንካ ኸ፣ ፈዓላ ዛህሪሂ፣ ብሕቆኻ ኮይንካ፣ ብሕቆኻ ደቂስካ ከለኻ ትሰግድ ማለት እዩ። ነዓም። ወተኩኑ ርጅላሁ ኢለ ልቅብላ፣ እግርኻ ናብ ቅብላ ይኸውን ማለት እዩ። ኢን ሰሁለ ዓለይሂ፣ እንተ ደኣ ትኽእል ኮይንካ ማለት እዩ። ወኢላ ፈዓላ ሓሰቢ ሓሊሂ፣ እታ ዓራትካስ ኣብ ሆስፒታል ትህሉ፣ ናብ ቅብላ ገጹ የለን። ናብ ቅብላ ገጽካ ክትገብር እንተ ደኣ ደይክኢልካ፣ በታ ዘለኻያ ትሰግድ ማለት እዩ። ኻላስ፣ ኣብ ሕማም ኢኻ ደለኻ፣ በታ ዘለኻያ ናብ ቅብላ፣ እታ ዓራትካ ናብ ቅብላ ገጾም ክገብሩልካ ተኽኢሎም፣ እሰይ ጽቡቕ። ወላሂ ከመይ ጌርና እዚ ናይ ሆስፒታል እዩ ኣይገበሩልናን እንተ ደኣ ትብል ኮይንካ ድማ በታ ዘለኻያ። ወላሂ ውዱእ ክገብር ኣይከኣለን፣ እምኒ ኣምጽኣሉ ወይ ሓመድ ኣምጽኣሉ፣ ተየሙም ይገብር ማለት እዩ። እሞ ነጃሳ ኣለዎ ኣብ ኣካላቱ፣ ክቕይሮ ይኽእል ድዩ? ላ ኣይክእልን እዩ። ኻላስ ከምታ ዘለዋ። እታ ሰላት እዚኣ ስኒ ኣየንካን። እቲ ሰላተይ ተቐባልነት የብሉን፣ እዚ ስለ ዘጉደልኩ ኣይትበል። በታ ትከኣለካ ብኣኣ። ለዓለ ላህ እዛ ሞት፣ እዛ ሕማም ናይ ሞት ትኸውን። ሰላት ታሪከ ሰላት ኮይንካ ምስ ረቢ ክትራኸብ? ላ። ሰላተይ ክሰግድ እየ፣ ሓግዙኒ፣ ማይ ኣምጽኡለይ፣ ትኽእል ተኾይንካ፣ ኣይከኣልካን፣ ሓመድ ኣምጽኡለይ፣ እምኒ ኣምጽኡለይ። ንእሽተይ እምኒ ጽፍሕ ዝበለት የምጽኡልካ፣ ኣብኣ ድርዝ ኣቢልካ፣ ገጽካን ኢድካን ድርዝ ኣቢልካ፣ ኣላሁ ኣክበር ኢልካ ትሰግድ። ወሊላሂ ልሓምድ፣ ዲን ኣልኢስላም ዲን ዩስር እዩ። ረበል ዓለሚን ወላ ከኣል ኣይትኽኣል ብማይ ጌርካ ኣይበለናን። ፈተቁላሃ መስተጣዕቱም እዩ። ስለዚ ተኽኢልካ ደው ትብል፣ ኣይከኣልካን ኮፍ በል። ኣይከኣልካን ድማ ብጎንኻ ናብ ቅብላ ትኸውን፣ ኣይከኣልካን ድማ ብሕቆኻ ደቂስካ። በታ ዘለኻያ ኩነታት ክትሰግድ ኣለካ ማለት እዩ። ወደሊሉ ማ ተቀደም ጠብዓን ፈተቁላሃ መስተጣዕቱም፣ ረቡና ዓዘ ወጀል በታ ትከኣለኩም ፍርሒ ረቢ ግበሩ ኢሉ። ወቀውሉሁ ሰለላሁ ዐለይሂ ወሰለም ሊዑምራን እብኒ ሑሴን፣ ዑምራን እብኒ ሑሴን ብርቱዕ ኦመረድዮ ነይርዎ፣ ይሓምም እዩ ነይሩ። ዑምራን እብኒ ሑሴን ረዲየላሁ ዓንሁ። እንታይ ኢሎሞ ነቢ ዓለይሂ ሰላቱ ወሰላም? ሰሊ ቃኢመን ኢሎሞ፣ ደው ኢልካ ስገድ ኢሎሞ። ፈኢን ለም ተስተጢዕ፣ ተደይክኢልካ ኸኒ ፈቃዒደን፣ ተደይክኢልካ ድማ ኮፍ ኢልካ ኢሎሞ። ፈኢን ለም ተስተጢዕ ኢሎሞ፣ እንተ ደኣ ዘይክኢልካ ድማ ፈዓላ ጀንብ፣ ብጎኒ ኮይንካ በታ ትከኣለካ። ኢዘን ሰላት ልመሪድ፣ ሰላት ኣህል ልኣዕዛር ይበሃል። ዑዝሪ ደለዎ ኣብ ሕማም ዘሎ ሰብ እንተ ደኣ ኮይኑ፣ እግሩ እተሰበረ ኸውን ወይ እውን ክንቀሳቐስ ኣይከኣልን፣ በታ ዘለዋ ሰላት ከሕልፍ የብሉን፣ ኣየንካ ንትሓል ማለት እዩ። ነዓም። ምን ኣሕካም ሰላት ልመሪድ፣ ካብቲ ኣሕካም ናይ ዝሓመመ ሰብ፣ ረቢ ዝሓመሙ ረቢ ሽፋእ የውርደሎም። ነስኣሉ ላህ ኣን የሽፊ መርዳና ወመርደ ልሙስሊሚን። እንታይ ኣሎ? ኢዛ ሰለ ልመሪድ ቃዒደን፣ ዝሓመመ ሰብ እንተ ደኣ ኮፍ ክብል ዘይክእል ኮይኑ፣ ኢዛ ሰለ ኣልመሪዱ ኮፍ ኢሉ እንተ ደኣ ሰጊዱ፣ ወስተጣዐ ስጁድ፣ ኮፍ ኢሉ ይሰግድ፣ ስጁድ እንተ ደኣ ድኽእል ኮይኑ ስጁድ ይገብር። ወስተጣዐ ኣስጁድ ወጀበ ዓለይህ ስጁድ፣ ዋጅብ ኮኑ ስጁድ ክገብር እንተ ደኣ ዝኽእል ኮይኑ። ኢዛ ሰለ ቃዒደን ወዓጅዘ ዓን ስጁድ፣ ስጁድ ክገብር እንተ ደኣ ደይክኢሉ ኸ፣ ፈኢነሁ ዩሺሩ ቢበደኒሂ ቢርኩዕ ወስጁድ፣ በታ ዘለዋ ምልክት ይገብር፣ ናይ ርኩዕ ምልክት ይገብር ድማኒ ናይ ስጁድ ማለት እዩ። ወየኩኑ ስጁድሁ ኣኽፈዱ ሚን ርኩዕሂ፣ እታ ስጁድ ካብታ ናይ ርኩዕ ቁሩብ ዝያዳ ድንን ይብል ማለት እዩ። ፈኢን ሸቀ ዓለይሂ ኣልኢሻረቱ ቢበደኒሂ ኣሻራ ቢራእሲሂ፣ ሕቁ ቁሩብ ኣድንን ከብል ተዘይክእሉ ድማ ብርእስኻ ጥራሕ ትሰግድ ማለት እዩ። ወከዛ ኢዛ ሰለ ዓላ ዛህሪሂ ኣሻራ ቢራእሲሂ፣ እንተ ደኣ ብሕቁ ደቂሱ ኣሎ ኮይኑ ድማኒ ዩሺሩ ቢራእሲሂ፣ ብርእሱ ምልክት እንዳገበረ ይሰግድ ማለት እዩ። እዘን እዚ ክልቲኡ ወሲድና፣ ሳልሳይ ድማኒ ኢዛ ካነ የሽቁ ዓለ ልመሪድ ኣተጣሁር ሊኩሊ ሰላት፣ እንተ ደኣ ጠሃራ ክገብር ኩሉ ሰላት ደሸግሮ እንተ ደኣ ኮይኑ፣ ኣው ተሽቁ ዓለይህ ሰለዋቱ ፊ ኣውቃቲሃ፣ ክሰግድ ደይክእል ኣሕያነን ኣብ ቀይቡባ ፌንቲ ይኸውን፣ ኣሕያነን ልቡ ይፍለጦ፣ ኣብታ ልቡ ዝተፈለጠቶ ዙህርን ዓስርን መሰለን ሰግደን ብሓንሳብ። ፈለሁ ልጀምዕ በይነ ሰላት ዙሁር ወልዓስር ወበይነ ልመቅሪብ ወልዕሻ ፊ ወቅት ኣልኣወል፣ ወይ ምስ መቅሪብ እታ ኣልዕሻ ወይ እታ ኣልዕሻ ምስ መቅሪብ ከምኡ እንዳገበረ ይሰግድ ማለት እዩ። ዓላ ሓሰብ ኣልኣርፈቁ ብሂ፣ በታ ትከኣሎ፣ ከምታ ትከኣሎ፣ ከም ደይጽገም ኮይኑ እታ ሰላቱ ይሰግዳ ማለት እዩ። ኢዘን ላ ተስቁጥ ኣሰላት ዓለ ልመሪድ ኣበደን። ሰላት ስኒ ንዝሓመመሲ ያዕኒ ደሓን እዩ ወይ ድማኒ ኻላስ ሰቀጠ ዓንሁ ሰላት ኣይበሃልን እዩ። ሰላት ኣይእዘዝን እዩ። ሓሚሙ እንድዩ ኣይበሃልን እዩ። ሓሚሙ እንድዩ ንዓም ድሓመመ ድንበር ብዝያዳ ይሰግድ። ከመይ ኢሉ? በታ ትኽእሎ፣ በታ ዓቕሙ። ምስ ረቢ ዘለዎ ርክብ ዝያዳ ከደልድል ኣለዎ። ኣኽር ዕምሩ ትኸውን፣ ካብ ኣዱንያ ፋነው ይህሉ። እዚ ኩሉ ዓመታት ይሰግድ ነይሩስ፣ ደሓን ደሓን፣ ስኻ ክእለት የብልካን ሕጂ፣ እንታይ ክትገብር፣ ዳሕራይ ትቐድዮ ኢልካ፣ ነቲ ከተሳንፎ፣ ነቲ ዝሓመመ ሰብ ኣይፍቀድን እዩ። ነዓም፣ ማዳመ ዓቅሉሁ መዓሁ፣ ማዳም ዓቕልኻ፣ ዓቕሉ ምስኡ ኣሎ ኮይኑ፣ ዓቕሉ ኣለዎ እንድዩ፣ ኣእምርኡ ኣሎ፣ ኻላስ ክሰግድ ኣለዎ። ፈላ የንበቂ ልመሪድ ኣን የተሃወን ፊ ሰላትሂ ብዳዕዋ ልመረድ። ሓሚሙ እንድዩ ደሎ፣ ወላሂ እንታይ እሞ ክገብር፣ ክእለት የብሉን፣ ወላ እኮ እዚ ያዕኒ ቃንዛ እንድዩ ደሎ፣ ወላ እንዳተቐንዘወ ከሎ፣ በል ህድእ ኢልካ ኣብ ጥቕኡ ኮይንካ ሰላትካ ኣይትግደፍ ኢኻ። ንዝሓመመ ሰብ ዝያዳ ክትገብረሉ ከለኻ ኣብሽር፣ ሰላትከ እንታይ ትገብር ኣለኻ? ሰላት ሓሚመ ኢልካ ኣይግደፍን እዩ። ሰላት በታ ትእላትካ። ምናልባሽ ኣይተጠሃርካን፣ ነጃሳ ኣለካ፣ ተቐይሮምልካ ጽቡቕ፣ ኣይተቐየረን ድማ በታ ዘላትካ። ረበል ዓለሚን ፈተቁላሃ መስተጣዕቱም ኢሉ እዩ። በታ ትከኣለኩም ፍርሒ ግበሩ። በር ሓሚሙ ክንደይ ኣዋርሕ ገይሩስ ከይሰገደ፣ ነስኣሉላህ ሰላመተ ወልዓፍያ፣ ብኡ ገይሩ ሞይቱ። እዚ ሕጂ ኣብ ዓብዪ ዘንቢ ናይቲ ሕማም ከይኣክል፣ ሕማም መቕፊራ እዩ። ሕማም ርፍዓት ደረጃት እዩ። እዚ ሕማም እዚ ክሓምም እንከሎ ሰብ እኮኒ ብዙሕ ነገራት ኣሎ። ዘንብኻ ይቕፈረልካ እንተ ደኣ ሰብሪ ጌርካ። ረበል ዓለሚን እውን በቲ ሰብሪ ትገብሮ ዘለኻ፣ ኢነማ ይወፈ ሳቢሩነ ኣጅረሁም ቢገይሪ ሒሳብ። ላኪን ሓሚሙ እዩ ደሎ፣ ደሓን ቀስ ኢሉ ሰግዶ፣ ደሓን የርክበሉ እዩ። ላላ፣ ኣወል ሸእ ወላ ብርቱዕ ሕማም ሓሚሙ ከሎ ኣብሽር በታ ትከኣለካ። ማዳም ርእስኻ ተቕንዕ ኮንካ ብርእስኻ ወላ ጌርካ። ሕቖኻ ድን እንተኢላትልካ ርኩዕ ትገብር። ኣይከኣልካን ድማ ወላ ኣብታ ዘለኻያ ብሕቖኻ ደቂስካ እንከለኻ ብርእስኻ ምልክት እንዳገበርካ ትሰግድ ማለት እዩ። ምስ ረቢ ዘለካ ርክብ ከተቋርጽ የብልካን። ረቢ የሽፊ መርዳና ወመርዳ ልሙስሊሚን፣ ወረቢ ድማ ንኹሉ ይወፍቆ። ወልየጅተሂድ መስተጣዐ ፊ ኣዳኢ ሰላት፣ እጅትሃድ ትገብር በታ ትከኣለካ። ወላሂ ብጎኑ እዩ ደሎ፣ ካላስ ብጎንኻ ኮይንካ ትሰግድ ትኽእል ኢኻ። ወላ ካላስ ወላ ሓንቲ እግሩ ብላዕሊ ሰቒሎምሉ ከምዚኣ ኢሉ ደሎ፣ ካላስ ናብ ቂብላ ገጹ ይኮነን ደሎ፣ ናብ ቂብላ ክገብር ኣይከኣለን፣ ካላስ በቲ ዘለኻዮ። ኩሉ ፈተቁላህ መስተጣዕቱም እዩ። ኢዘን የኣኽዋን፣ መሪድ ንዝሓመመ ክትበጽሕ እንከለኻ ኣብ ግዜ ሰላት ዝሸግረካ ተኾይኑ እውን ንሕግዘካ፣ ሰላትካ ኣይትግደፍ ኢኻ፣ ሃየ ብሰላትካ እንዳበልካ ወስያ ክትህቦ ከተበራትዖ እዩ ደለካ እምበር ሰላት ገዲፉ ካብ ኣዱንያ ክፋነው የብሉን ማለት እዩ። ነዓም። ከምኡ ድማ ኢዛ ካነ ልመሪድ ዩቕማ ዓለይሂ ኣያመን ثم يفيق فإنه يصلي حال إفاقته حسب استطاعته። ገለ ሰብ ኣሎ ስብሓንላህ ብርቱዕ ይኸውን ሕማሙ፣ ሓሚሙ ካላስ ሃለዋቱ ጥፊኡ ሰሙን ክልተ ሰሙን ልቡ ይፈለጠን ነይሩ። ዳሕራይ ተሲኡ ኣታ እንታይ ደኣ ሕጂ ድሕሪ ሰሙን ምስ ተስአ በል ኣብሽር ዙህሪ ኣኺላ ኣላ ዙህርኻ ስገድ ኢኻ፣ በል ኣብሽር ዓስሪ ኣኺላ ኣላ ዓስሪ ስገድ ኢኻ እንዳበልካ ከተዘኻኽሮ እዩ ዘለካ። ኣይ ከመይ ኢሉ ክሰግድ ሰላት ደኣ ኣበይ ክኽእሎ ኢሉ ኢልካ ንሱ ኣብ ሕማም ደሎ ንስኻ መሊስካ ከተሳንፎ እዚ ላ የጁዝ። ኣብ ዝኾነ ይኹን ቦታ ሃሉ ወላ እንሻ ኣላህ ኣብ ኣየር ሃሉ ኣብ ባስ ኣለኻ ኣብ ኣውቶብላንሳ ትኸይድ ኣለኻ ፈጅር ኣኺሉ ኣሎ ኻላስ ከምታ ዘለኻያ ኮይንካ ሰላትካ ስገድ ኢኻ። ሃዛ ኑር ሰላት እንድዩ። እስቲዓና ትገብር ወስተዒኑ ቢሰብሪ ወሰላት ኢሉ ረቡና ዓዘ ወጀል። እስቲዓና ሓገዝ ደገፍ ካብ ረቢ እውን ብምንታይ ጌርካ ትጠልብ ማለት እዩ? ብሰላት። ኢዘን ኢዛ ካነ ልመሪድ ዩቕማ ዓለይሂ ኣያመን መዓልታት ሰሙን ክልተ ሰሙን እንተ ደኣ ኣብ ፌንቲ ኣትዩ ثم يفيق ብድሕሪኡ እንተ ደኣ ተሲኡ فإنه يصلي حال إفاقته ኣብታ ድተስኣ ሰላቱ ይሰግድ حسب استطاعته وليس عليه قضاء الصلوات التي مرت حال إغمائه። እንታይ ይብሉ ዑለማ? ሓደ ሰብ ስኒ ወርሒ ሙሉእ ሃለዋቱ ኣጥፊኡ ኻላስ ኣብ ኣዱንያ ኣይነበረን፣ እታ ሩሕ ጥራሕ ነይራ ማለት እዩ። ስብሓንላህ ረቢ ኣለኻ ኢልዎ ድማ ተመሊሱ ኻላስ ሩሑ ተመሊሳ ቋሕ ኢሉ ልቡ ፈሊጡ። ሕጂ ናይዛ ሕጂ ሰላት እዩ እና ንብሎ ናይተን ዝሓለፈ ወርሒ ሙሉእ ኣብ ቀይቡባ እንዲ ነይሩ ወላ ሓንቲ ይሰምዐን ነይሩ ተባሂሉ ናቱ ቅደዮ ይንብሎና። ሕጂ ዳሕራይ መዓልቲ እንሻ ኣላህ ረቢ ዓፍያ ተሂብዎ ሕኩም ናቱ ይሓትት ማለት እዩ። ላኪን ናይዛ ሕጂ ዘለዋ ኻላስ ሕጂ እንዲ ተባራቢርዎ በል መቕሪብ ኮይኑ ኣሎ ስገድ ኢኻ ኢልካ ከተዘኻኽሮ እዩ ዘለካ። ولكن إن كان إغماؤه يسيرا كيوم أو يومين مثلا ሓደ መዓልቲ ልቡ ይፈለጠን ኣብ ካልኣይ መዓልቲ ተሲኡ እምበኣር ትማሊ ሙሉእ መዓልቲ ምስ ሃላዋትካ ኣይነበርካን ሓሙሽተ ወቕቲ ሓሊፉካ ኣሎ ሕጂ ተን ዙህሪ ስገዳ ናይ ሕጂ ምስኣ ድማ እታ ናይ ትማሊ ድማ ቅደያ ኢኻ ከከም ትከኣለካ ጌርካ ቅደዮ ኢኻ። ንበይንኻ ክትከውን ከለኻ እውን እንተ እንዳሓለፋኻ ቀስ እንዳበልካ ቀዳእ ግበረለን ኢኻ ሰላት ሓሊፉካ ኣሎ ኢልካ ከተዘኻኽሮ እዩ ዘለካ። فعليه القضاء متى تيسر له ذلك ኣብታ ዝተኸኣለቶ እታ ናይ ሰላት ክሰግድ እዩ ዘለዎ ማለት እዩ። ولذلك ሕማም ብዙሕ ዓይነት እዩ ዘሎ ነልካ ከምዚኣ ኢሉ በታ ትከኣሎ ወላ እውን ደቂሱ እንከሎ እንድሕር ደይ ከምዚኣ ቁሩብ ቅንዕተ ኢሉ እንድሕር ደኣ ከምዚኣ ኢሉ ቁሩብ ርኩዕ ክገብር ድኽእል ኮይኑ ድማ ቁሩብ ርኩዕ ይገብር ማለት እዩ። ዝያዳ ከምዚኣ ድኽእል ተኾይኑ ኸ ክንዲዚኣ እውን ይትስእ። ከምዚ እንዳገበረ እዚ ዝሓመመ ሰብ እዚ ክእለት የብሉን ኢልካ ኣብ ደለዎ ደሓን ደቅስ ኢኻ ኣይትኽእልን ኢኻ ኣይትበሎ። እዚኣ ሕጂ እዚኣ እንድያ እታ ክእለቱ ርኩዕ ክገብረላ ዝኽእል። ኻላስ በዛ ዝኽእላ ክንዲዚኣ እታ ርኩዕ ይገብር ማለት እዩ። እታ ስጁድ እዚኣ እንድሕር ኮይና እታ ዓቕሙ ድማ ክንዲዚኣ ስጁድ ይገብር። እታ ርኩዕ ድማ ካብኣ ቁሩብ ትለይ ድንን ይብል ማለት እዩ። ነዓም። እንድሕር ደይክእል ኮይኑ ጨሪሱ ኸኒ ከምዚኣ ዘለዋ እዚኣ ኢሉ ኣሎ ደቂሱ ኣሎ ከምዚኣ ኢሉ ልቡ ምስ ሃላዋቱ እንዲ ደሎ፣ ኻላስ፣ ሕጂ በዛ ዘለኻያ፣ ከምዛ ኢልካያ ደለኻ ስገድ ትብሎ። ቁሩብ ርእሱ ኣቕንዕ ከብላ ተኽኢሉ ጽቡቕ፣ ኣይከኣለን ድማ ኣብኣ ከሎ ብንያ ጥራሕ። ኣላሁ ኣክበር ኢሉ ሱረት ልፋቲሓ ይቐርእ፣ ኣላሁ ኣክበር ኢሉ ቁሩብ ድንን ይብል። ከምዚ እንዳገበረ እታ ሰላት ክሰግዳ ኣለዎ ማለት እዩ። ሰላት ብዝኾነ ይኹን ክሕልፍ የብሉን። እንሻ ኣላህ እዚ ናይ ሰላት ልመሪድ ዝብል ድማኒ ኣብ ድመጽእ እውን ብዝያዳ ቁሩብ ድተረፈና እንተ ደኣ ኣሎ ኮይኑ ንዑ ርኢና እውን ኣብቲ ተሪፉና ዘሎ ኣርእስታት እንሻ ኣላህ ክንርኢ ኢና። መሪድ እዩ ወይ ኣብ ሕማም እዩ ዘሎ ኢልካ ሰላት ክሓልፍ የብሉን። ሰላት ኣብ ወቕቱ ክስገድ ኣለዎ። ሰላት ኣህልል ኣዕዛር ድበሃል ዑለማ ደስፈርዎ ዑዝር ደለዎም፣ ዑዝር ናይ ሸርዒ ርኩዕ ክገብር ደይክእል ኮፍ ኢሉ፣ ስጁድ ክገብር ደይክእል በታ ትከኣሎ፣ ፈተቁላሃ መስተጣዕቱም ትብል። እዚኣ ኩላ ግዜ ኣብ ቅድሜና ጌርና፣ ሕማም ምሳና ኣሎ፣ ዓፍያ ምሳና ኣሎ። ረቢ ስብሓን ወተዓላ ነቶም ሓሚሞም ደለዉ ረቢ ሽፋእ የውርደሎም። ነቲ ምስ ጥዕንኡ ደሎ ድማ ረቢ ጥዕና ይወስኸሉ። ጥዕና ሰሓ ኒዕማ እዩ፣ እቲ ዝዓበየ እዩ። ኒዕመታን መቕቡን ፊሂማ ከሲሩ ሚነ ናስ ኢሎም ነቢ ዓለይሂ ሰላቱ ወሰላም። ክልተ ዓበይቲ ኒዕማታት ኣለዋ ሰብ ድዝንግዐን፣ ሓንቲ ካብኣተን ኣሰሓ ጥዕና ዓብዪ ኒዕማ እዩ እሞ፣ እዚ ናይ ጥዕና ንረቢ ነመስግኖ፣ ረቢ ድማ ነቶም ሓሚሞም ዘለዉ ሽፋእ የውርደሎም እናበልና ትሕዝቶ ናይ ሎሚ ኣብዚ እውድእ። እንሻ ኣላህ ብኻሊእ ትሕዝቶ ነዚ ጉዳይ ዝጀመርናዮ እውን ክሳብ ንራኸብ ነስተውዲዕኩም ላህ። ወሰለ ላሁ ወሰለመ ዓላ ነቢይና ሙሐመድ። ወሰላሙ ዓለይኩም ወረሕመቱላሂ ወበረካቱ። لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.